እወይ። ዋ፣ እንጌ ኮንካ ደሓን ዲኻ? ኣይ ምስ ግርማይ እንዳ ቆጸራ ነይርኒ ግብ ኣቢለ ረሲዐ። በስመ ኣብ ወመንፈስ ቅዱስ። ኣነ ኸኣ እንታይ ኮይኑ ኢለ እኮ በቃ ልበይ መሊኣ። እዋይ፣ ግርማይ ክኹሪ እዩ። ዋ። ቆጸራና ረሲዕኽናና ሲስተረይ። ዋይ፣ ደሓን ወደይ። ባዕለይ ረሲዐዮ ደኣ በል እምበር ኣና እንታይ ገይረ ዶ ረስዓካ? ዋ፣ ስቕ ትም በሊ። ዋ። ዋ፣ ንስኺ እምበር ኣረሲዕኽኒ። ምስ ሓላል ዓርከይ ከተባእስኒ። እሞ ደውለሉ እንዶ ናብዚ ምጻእ። ኦይ፣ ይመጽእ ዶ ትብልዮ ሕጂ? ሕጂ? ዋ፣ መጽእ ግርማይ ሓላል እንታይ በሃላይ፣ ጸዋዕዮ ጥራይ። ድዕኸ? ኩሪ? ኩሪ፣ ጸዋዕዮ ጥራይ። ኣሎ። ኣሎ ግርማይ። ዋ፣ መምህርና ደሓን ዲኻ? እና ደሓን፣ ደሓን። እንታይ ደኣ ከምኡ ድግበር ደኣ? ኣነ ደይኮንኩ ከምኡ ገይረ። ንስኻ እምበር መን ደኣ? ሲስተር ገነት እያ፣ ሲስተር። ኦይ። ሎማዓንቲ ውዒልካለይ። ይብለካ እንደ ዘለኹ። ሲስተር ገነት ከረው ኣቢላ ሒዛሃኒ ውዒላ። ክላ ሱቕ በል። ሲስተር ገነት ደኣ ከመይ ኣቢላ እያ ከረው ኣቢላ ትሕዘካ? እብለካ እንደ ዘለኹ፣ ምጻእ ጥራይ እስከ ምጻእ። ናበይ? ናብ ገዛ? ኖ፣ ኖ። ኣብዚ ሃዋኪል ኢና ዘለና። ሃዋኪል ደኣ እንታይ ትገብሩ? ኢለ፣ ሻሂ ንሰቲ። ሻሂ ደኣ ገዛኹም ዶ ይሰቲ? ዋ፣ ንፋስና እናተሃረምና፣ እናተዛወርና ሃረ ንሰቲ። ኦይ፣ በል ሕራይ መጻኹ፣ መጻኹ። በቃ ክንጽበየካ ኢና፣ ምጻእ። ሕራይ መጻኹ። ሕራይ፣ ሕራይ፣ ቻው። ሻሂ ደኣ ገዛኹም ዶ ይትሰቲ ይብለኒ እንተ። ዋ፣ እቲ ትውጽእ ኢልካ ምዝንጋዕ ይምልከተና እንዲ ንዓናኻ። ንዓኺ እምበር ንዓይ መዓስ ኮይኑ? እሞ ገደደ፣ ንዓኻትኩም መን ፈቒድልኩም፣ ንዓና ኸ መን ከልኪሉና? ሲስተረይ ሓቂ ይሓይሽ፣ ሰበይቲ ደገ ደገ ተይላ ደኣ መዓስ ጽቡቕ ኮይኑ። ዋይ! ደሓን ወደይ። ኣነ መቸም ሰብኣይን ሰበይትን ብሓዙ ሒዞም ንገዝኦም ዝኸዱ እምበሪ፣ ናብ መዘናግዒ ቦታታት ዝኸዱ ርእየ ኣይፈልጥን። ደሓን ኮፍ እሞ በል ንቕድም። ቅድሚ ሕጂ ተዘይፈሊጥካስ ሕጂ ትፈልጦ። ተፍልጡና ኣለኹም እንዳ መምህር። ሓደ ኣፉ እባ ደቅኹም ሒዝኩም ዶ መጻኹም? ንበይንና ዘይንዘናጋዕ። ወይለይ፣ በሉ ደሓን ይኹነልኩም ሕራይ። በዚ ምብጻሕ ምስ ጸናሕና እንዲና፣ ኣብኡ ኾና ንእግረ መንገድና ኢና ኣላጊስና። ኣባጻጻኹምሲ ብምብጻሕ ድመጻኹም ኣይትመስሉን ኢኹም። ዋ፣ በየን ደኣ? ንምዝዋር ንምዝንጋዕ ድመጻኹም ኢኹም ትመስሉ። ክንዛወር ኢና ኸኣ እምበር፣ እንዳ ግርማይ፣ ፍቕሪ እኮ ምሕዳስ የድልዮ እዩ። ጽቡቕ ኣለኻ። ናትኩም ፍቕሪ ደኣ ኣይበልን እዩ እምበሪ፣ ፍቕሪ ደኣ ምሕዳስ የድልዮ እወ። እሰይ ግርማይ ሓወይ፣ እወ ናህና ፍቕሪ ኣይበልን እዩ። ከምዚኣ ጌርና ኸኣ ሕድስ ኣቢልና ኸኣ ንኹልዖ። ኳዕ ተብልዋ። ኳዕ ነብሎ እወ ሓቅኻ ከም ወርቂ። ኣታ ምሕዳስ ዘድልዮስ ካሊእ ኣሎ፣ ብዙሕ ኣሎ፣ ብዙሕ፣ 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 ብዙሕ። ግርማይ ደኣ እንታይ ኢኻ ድሰካሕኻ ትመስል? ኣታ ዘሰክሕ እንዲታ። ሕጂስ እንዳ በዓል ብርሃነስ ናብራ ክትብሎ ዲኻ? ናይ በዓል ብርሃነ እሞ በዓሉ እዩ ሰላም ናይ ቤት ዘርሕቕ ዘሎ። ለይትን መዓልትን መስተ፣ ለይትን መዓልትን ስኽራን። ክላ እታ ሰበይቱ ኸ ሓንቲ ሂበ እያ እብለካ። ዋ፣ እዚኣ እንታይ ዝገበረት ሰበይቲ እያ? ለይትን መዓልትን ሰሰኺሩ ዝመጽእ እንድሕር ደኣ ኮይኑ ደኣ እሞ እሳ እንታይ ደገበረት ኣንታ ግርማይ? ስማ እንዶ ሲስተር፣ ሰበይቱ እኳ ንሰብኣይ መገዲ የማን ተትሕዞ። ዋ፣ እሞ ካብ መንገዲ የማን እናፈለጠ መንገዲ ጸጋም ሕሸኒ እንድሕር ኢሉስ ከመይ ገይራ እዛ ሰብ እዚኣ መንገዲ የማን ተትሕዞ? ሓቂ ሓይሽ ብርሃነ ፈጺሙ ሓላፍነት ዘይስምዖ ብህይወቱን ብናብርኡን ዝጻወት ሰብ እዩ። ግርማይ፣ እንታይ ደኣ እሞ ትብል ኣለኻ? ከምዚ እንድሕር ደኣ ኮይኑሲ፣ እዛ ሰበይቲ እዚኣ ክትጥንጥኖ ጥራሕ እዩ ደለዋ። ስምዒ እንዶ ሲስተር፣ ብለባምኪ ካብ ምጥንጣን ዝርከብ ነገር እንታይ ደለ? ዕረፍቲ ትረክብ፣ ጥዕናኣ ትሕሉ እዛ ሰብ እዚኣ። ብሰንኩን ብሰንኪ ባህርያቱን ዒሕ እንዳበለት ክትሓስብ ሓደ መዓልቲ ጣዕ ተበለትከኒ። እሞ እንታይ ድየ ዝብለኪ፣ ጽቡቅ ቃላት እንዳገበረት፣ ምኡዝ ዝኾነ ዘረባታት ክሳይ እንዳገበረት እያ ናብቲ ህይወቱ ትመልሶ። ብዝኾነ እዛ ገዛ ምኹላዕ ወይ ምሕዳስ ዘይኮነ ዘድልያ ዘሎ፣ መሰረታዊ ምትዕርራይ የድልያ ኣሎ። መሰረታዊ ምትዕርራይ፣ እወ ወደይ ሓቅኻ፣ ንሱ እዩ ኸኣ ክዕረ ዘለዎ። በል ንሱ ጥራይ ኣይኮነን ክዕረ ዘለዎ፣ ንሳ እውን ክትዕረ ኣለዋ። እሳ ደኣ እሞ እንታይ ገይራ? ጸወግወግ ምባል ትገድፎ ነው። ገጻ ከምዚ ናይ ሓምለ ሰነ ገይራ ከምዚ ጸጎጎ ትብሉ ሰባት። ኣንታ ግርማይ፣ ብሰንኪ ባህርያቱ እኮ እያ ንሳ ኸኣ ከምኡ ትኸውን ደላ። ንሱ እንተገዲፍዎ እኮ ንሳ ኸኣ ክትገድፎ እያ። ተግባራቱን ባህርያቱን እኮ እዩ ንዓኻ ጸወግወግ ዘብላ ዘሎ። መርሓባ። ግርማይ፣ ስራሕ፣ ስድራ ደሓን ድዮም? ናይ በሉ ብሩኽ መዓልቲ። ሻሂ ዳ ይሰቲ? ደሓን፣ ሰብ እየ ዘሎ ነይረ ዝብል ኣይረኸብክዎን። ሕራይ በል። ኣታ መምህር፣ ኣይተስተውዕልን ድማ ኢኻ። ዋ፣ እሂ። ኣነ መዓስ ኸተልና ብንስኻ ኸኣ ሻሂ ስተ ትብሎ? ኣብ ጣውላና መጺኡ ሰላም እንተኢልና ደኣ እሞ ሻሂ ስተ ኢና ክንብሎ እምበር እንታይ ደኣ ክንብሎ? እሞ ንዓይ ፈሊጡ እዩ ዝመጻኩም ዘሎ ግዲ። ኣነ ኮፍ ከይብል ኢለ ዓቕለይ ጸቢብኒ ኣሎ፣ ንስኻ ኸኣ ትዕድመልና? ኣንታ ግርማይ፣ እንታይ ደኣ ኸ ዘይባህርያትካ ክትት ክትት ኣቢልካዮ ነዚ ወዲ? እዚ ሓደ ፈገር እዩ። ፈገር ይብለኪ ኣለኹ እዚ። ኣይ፣ ፈገር ተኾይኑስ ጽቡቕ ገበርካዮ። ኣንዳ እሞ እንታይ ፈሊጠ? ዋ! እንታይ ገይሩ መስለኩም? ደላላይ እንድዩ። ሕራይ። ሓደ ወዲ ሓትነይ ገዛ ተጸጊሙስ ገዛ ድለየልና ብሎ። ኣየ። እዚ ሕጂ ዳምዳም ዳምዳም ኢሉ ንኽልተ ክፍሊ ብ300 ቅርሺ ገዛ ረክብ። ዋ! እንታ ግርማይ፣ ንኽልተ ክፍሊስ ብ300? ኣበይ እዩ ዝለጀኻ ኢለካ? ኣብዚ ከተማ። እሞ ብ300ስ ክልተ ክፍሊ ክረኺቡ? ዋ! ኣንታ ኣሎ እንደ ትብለካ ዘለኹ፣ ኣወዳኣና እንዶ ግዳ፣ ኣወዳኣና እሞ መጀመርያ ኣወዳኣና። እንታ ግርማይ እሞ ገሪምና እኮ እዩ፣ ንኽልተ ክፍሊ ብ300? ሕጂ ንዓይ ጸዊዑ እንታይ ይብለኒ መስለኩም? ይገርመኩም እዩ። ግርማይ፣ ንወዲ ሓትነኻ ገዛ ረኺበሉ። እታ ብሩኽ ኣንበሳ፣ ኣንበሳ እንዲኻ እታ። ገዛ ተበሉኻኸ? ከመይ ዘመሰለ ገዛ እምበር፣ ኣብ ማእከል ከተማ ሃገርገር ዝብል ክልተ ክፍሊ። ብሩኽ እንዲኻ እታ፣ ብሩኽ። ዋጋ ክንደይ ይብሉ? ጽናሕ እንዶ፣ እቲ ቀንዲ ተኣምር ዝኾነ ነገሩ ደኣ ኣብኡ እንድዩ ዘሎ። ሃየ። ብዛዕባ ዋጋ ብጥርሑ እየ ክሰፍሮ። ብጥርሑ? ከመይ ብጥርሑ? ወ፣ ጥርሑ እንደ ዝብለካ ዘለኹ። እዋ። ብጥርሑ ኢልካ ዘሎ ከመይ ድዩ እቲ ጉዳይ? በል ሓዘኒ። ከምዚ ዓይነት ተራእዩን ተሰሚዑን ኣይፈልጥን እዩ። እዚ ወዲ እንተስ ናይ ወለዱ፣ እንተስ ናይ ዓሌቱ ምሉእ ምርቓ ኣለዎ። ምሩቕ እንድዩ። ምርቓ ኣለዎ። እዚ ፍሪልካ ዝበጽሕ ምርቓ እዩ። ታራ ምርቓ ኣይኮነን። እዋ፣ በል እስከ ንገረኒ። በል ሓዘኒ። ዋጋ ንኽልተ ክፍሊ ኣርባዕተ በርባዕተ 300። እንታይ ኢኻ ትደልኻ? 300? ባቃ፣ 300 ጥራሕ። ዋይ፣ ሓቅኻ እንዲኻ ደኣ። ከውሒ ዝፍንቅል ዕድሉ እታ ዝወዲ ሓትነይ? ከውሒ ጥራሕ? ኣረ ዝነድል እምበር። ዋይ፣ ሕጂ ጥራይ ቀልጢፉ ክኣትወሉ። እወ፣ ከምኡ ክንገብር እንዲና። ግን ንዓኻ ዶ ጠፊእካ? እንታይ? ዋ፣ ግርማይ፣ እንታይ እባ ኣይትበል። እዚ ዕድል እዚ ተጠቃሚ ክኸውን እንተኾይኑ እኮ ብውሕዱ ብውሕዱ 10,000 ክኸፍል ኣለዎ። እዚ ኸማን ንዓኻ ንፈልጥ ኮይንና ናይ ኣሕዋት ኢና ጌርናሉ። እሞ ሕጂ 10,000 ትብሎ ዘለኻሲ፣ ኣቐዲምካስ ናይ ዓመት ናይ ክልተ ዓመት ዝኽፈል ማለትካ ድዩስ ዋላ እንታይ? ኖ፣ ኖ። እዚ ምስ ክራይ ገዛ ዝሕሰብ ኣይኮነን። ንዓይ ብላዕሊ ክህበኒ ዝግብኦ እዩ። ዋ፣ ደሓር ከኣ ዋጋ 3,000 እኮ ኢና ብ300 ረኺበሉ ዘለኹ። ዋ፣ እገርመካ እኮ እዩ። እቶም ዋናታት ገዛ ክንድኡ ገንዘብ ዘይሓተቱስ፣ ኣማጻኢ ተባሂሉስ ክንድኡ ገንዘብ ክሓትት? እገርም እዩ። ስማዕ እንዶ፣ ኮሚሽን ኣይወስድን ድዩ? እዋ፣ እሞ እቲ ካብ 300 ቅርሺ ዝወስዶ ኮሚሽን ውሒድዎ እኮ እዩ ከምኡ ዝገብር ዘሎ። ዎ፣ እዚ ሰብ ኣይኮነን፣ ፍጹም ሰብ ኣይኮነን እብለካ ኣለኹ። ዝብኢ ኣራዊት እዩ እዚ በቃ። ሂብዎ ጥራይ ከይትብለኒ እተን ገንዘብ። ስምዒ እንዶ፣ ኣነን እቲ ወዲ ሓትነይን ኣብ ክልተ ተመቒልና። እሱ ጸጊምዎ ስለ ዝነበረ እዋ። ንሃቦ እዩ። ኣነ ግን ኣይተዋሕጠለይን። ሓቅኻ፣ ከመይ ገይሩ ክወሓጠልካ? ዋናታት እናራህርሁሉስ ንሱ ብጎቦ መጺኡ ዘይረሃጸሉ ገንዘብ ክምዝርጥ? ናይ እንዳ መን ስሱዕ ሕልና ዘይብሉ እዩ በጃኻ ኢለካ እዚ? ሕልና ዝበሃል ዘሎ እዩ ሲስተር። እቲ ዓቢ ስግኣት ዘሎ እኮ ካልኦት ሰባት ከይኣትውዎ እዩ። እዋእ፣ እሞ መጨረሽትኡ ኸ ደኣ ሂብኩሞ? ወጥሪ እዩ ይብለካ። እሞ ኸ ደኣ እታ ገዛ ኸኣ ኣየነይቲ ምዃና ኸኣ ኣይረኣየኩምን። ገዛ እሞ ደይራ እንዳ ከመይ ጌርና ክንፈልጥ? እዋእ፣ ክንደይ ሓስም በጃኻ? ሕሱም ጥራይ ድዩ? ኣራዊት እዩ እኮ ኢላቶ እያ ሲስተር። ዋይ፣ ዋላ ንዓና እምበር ኣዋጢርካና ኣንታ ግርማይ ሓወይ፣ እተን ገንዘብስ መጠረሽኡ በሊዕዎ እንድዩ። ኣብ መጨረሽኡ ደኣ እቲ ወዲ ሓትነይ ከኣ እታ ገዛ ከተምልጦ ስለ ዘይደለየ ንሃቦ ብለኒ። ውይ! ኣነ ግን እንታይ ገይረ መስለኩም? ክህቦ ምዃነይ የእሚነ ብኽንደይ ግድን እታ ገዛ ከም ዘርእየና ገይረ። ዓሽ፣ ከይሃብኩሞ ከለኹም መጀመርያ። እወ። ቃል እሞ ከቢድ እንድዩ። ክንህበካ ኢና ከኣ ኢልካዮ ኢኻ። ዋእ፣ ዘርኣይ ከኣኒ። ኣየናይ ቃል እዩ? ኣፉ ሃህ ኣቢሉ ክውሕጦም ንዝደለየሲ፣ ቃል ኣቲናልካ ኢና ኢሎም ቅልጥ ቅልጥ ኣቢሎም ክህብዎ? ሲስተር፣ ቃል ቃል እያ። ኣንታ ዘርኣይ ሓወይ፣ እሞ ቃል እኮኒ ንበይኑ እዩ ንብለካ ኣለና። ጽቡቕ ንዝገበረልካ ሰብ ኣይትጥለም። ዝተመባጻዕካዮ እንተሎ እውን ኣይትእበ። ተረዲእካ? እስከ ደሓን፣ ጽቡቕ ገይርለይ እዩ እሞ የሐጒስኒ ኢልካ ከኣ ብላዕሊ ከኣ እኮ ክትህቦ ኢኻ። እዚ ሰብ እዚ ግን ዓይኒ ፍጢጡስ 10,000 ሃቡኒ ዝበለካስ ከመይ ጌርካ ትህቦ? ኣይትህቦን ኢኻ። ኣነ ምስ ሲስተር ይሰማማዕ። ሕራይ እስከ መጨረሽቱ ከ እንታይ ገበርኩም? ኣብ መጨረሽቱ ደኣ እቲ ወዲ ሓትነይ ነቲ ገዛ ኣትይዎ። ንዕኡ ኸኣ 2000 ቅርሺ ብላዕሊ ሂብዎ፣ ተረፈ ቢያ ኢሉ። ኣንበሳ ጽቡቕ ገበሮ። ዋእ! እሞ መጨረሽቱ ኸ ደኣ? ዋእ፣ ደሓር ደኣ ዓቢዱ፣ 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 ንዓይ እኳ ሰላም ኣይብለን፣ ረጊጹኒ ዝኸይድ ነይሩ ንመጀመርያ ግዜ፣ ሕጂ ሰላም ይብለኒ። እንታይ ጽቡቕ ፈዲኻዮ ደኣ ሰላም ክብለካ፣ ረግጸካ እምበር። ዋእ፣ ጽቡቕ ገበሮ፣ ናይ እንዳ መን ቀጣፊ እዩ እዚ? ኣነ ዝገርመኒ ዘሎስ እንታይ ይመስለኩም? እዞም ዋና ገዛ ከመይ እዝግሄር ዝዓደሎም እዮም። በዚ ሎምሲ ከምዚ ዓይነት ዋጋን ሕልናን ኣሎ? እሞ ንሱ እኮ እዩ ዝገርመካ፣ ኣንታ ዘርኣይ ሓወይ፣ ንሶም ሕልና እንዳገበሩ ከለዉስ፣ እዚ ብጎቦ መጺኡሲ ኣሽሓት ክግሕጥ? ዝገርመኩም ከኣ፣ እታ ኣካራይት ከኣ ሓንቲ መንእሰይ እያ። ናይ ወለዳ እዩ እቲ ገዛውቲ። ስለምንታይ ከምኡ ከም ዝገበረት ከኣ ኣዕሊላትኒ። እወ፣ እንታይ ኢላ ደኣ ኣዕለለትካ ወደይ? ኣቦይ እኮ ቀዲሙ እዩ ሞይቱ። ኣደይ ከኣ ክትሞት ከላ ተላብያትኒ እያ ሞይታ። ነዞም ኣብዚ ገዛ ዘለዉ ተኻረይቲ ገዛ ክራይ ወስኹ ከይትብሊ ከይተጋፍዕዮም ከኣ። ናታቶም ሰሪሖም እንተወጹ እኳ ነቶም መተካእትኦም ዝኣትዉ ከኣ ከምታ ናታቶም ጌርኪ ኣካርዮም ኢላኒ። ሓደራኺ እዛ ጓለይ፣ ገንዘብ ኣይረብሕን እዩ። ቤት ከኣ ናይ ኣምላኽ እዩ። ሓደራኺ እየ ዝብለኪ ዘለኹ ኢላ ኢደይ ሒዛ እያ ተላብያትኒ። ሕጂ ኣነ ነዚ ለበዋ እዚ ከመይ ገይረ የፍርሶ? ክኸውን ኣይክእልን። ዘገርም እዩ። ክንደይ ከትነፍዕ በጃኻ። እቶም ስድራኣ ከኣ እዝግሄር ሂብሎም ናይ ብሓቂ ብሩኻት። ግን ሕስብ ክተብሎ ከለኻስ እዛ ዓለምሲ እንቋዕ እኳ ብጨካናትን ሱሳዓትን ሰባት ዝመልአት ኣይኮነት። እቲ ጽባቐን መቐረትን ናይ ዓለም እኮ ኣብዚ እዩ። ተዛባራቒ ምዃኑ። እወ ሓቅኻ ዘርኣይ ሓወይ። እንቋዕ ነቶም ጨካናትን ሱሳዓትን ዝምህሩሲ ርህሩሃትን ለባማትን ሃለዉና። እሞ መሃሩ ዶ ኢልኩሞም ኢኹም? ክመሃሩ እዮም እምበር ግድን። እንተኾነ ግን ተመሃርዎስ ኣብ ተግባር ኣውዕልዎ ዶ ኣየውዕልዎን እዩ ዘሎ እቲ ሕቶ። እሱ ዘለካ እቲ ዘረባ። እንተ ዘይተማሂሮም ደኣ እሞ ኣብ ግብሪ ኣየውዕልዎን እዮም ማለት እኳ እዩ። ከመይ ጌርና ክንብል? ክንብል ኣይንኽእል ኢና። እዚኦም ሃርጎምጎም ጥራይ ምባል ዘይኮነሲ፣ ነዚ ብግቡእ ክመሃርዎ ኣለዎም። ዋ፣ ናይ ግድን ከኣ ኣብ ግብሪ ከውዕልዎ ክኽእሉ ኣለዎም። ሕጂ ንሄለ ግርማይ ስለ ዝመሃሮ 2000 ሂቡ ፋኒዎ ኣሎ ካብ 10,000። ኣባና ተጻዊተሉ እንዴ? ምሂረያ ዋ፣ ሓቂ፣ ሓቂ።